ጌርካ ጠምት ተዓዘባ። ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዒት ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዒት ህዝባ። መጀመርታ ፓነሊስት ከምዚ ኮይነ ምናልባት ኣብ መንጎ ክልተ እዚኦም ብሩኻት ኣሕዋተይ ክኸውን ዕድል ዝሃብኩምኒ የመስግን። ምናልባት ናይ ፍቕሪ ናይ ማይክሮፎን ስለ ዘለኒ ሒዘየን ከይከይድ ከዓ ተጠንቀቑ ኢኹም። ኣብዚ ናይ ሎማዓንቲ ሓውና ሰብ ዓብዱልሓይ ከምኡውን ጃናታን ዘቕርብወን ክልተ ዛዕባታት ኣለዋ። ካብ ናይ ስዒድ ክንጅምር ኢና። ህሉው ኩነታት ቁጠባ ኤርትራ ወይ ከዓ the current state of Eritrean economy ዝብል ክንጅምር ኢና። ከመይ ውዒልኩም? እዚ ኣርእስቲ እዚ ቁጠባ እዩ። ኣብዚ ክቐርብ ዝነበሮ ዳታ፣ ስታቲስቲክስ፣ ግራፊክስ፣ ቻርትስ ገለ እዩ። ግን ብዛዕባ ኤርትራ ስለ ዝኾነ እዚታት ኣቬይለብል ኣይኮነን እሞ ኣነ ብካልእ መንገዲ ከቕርቦ ይፍትን። ሓደ እቲ ኣብ ኤርትራ ዘሎ ኩነታት ናይ ክትንትነሉ ኩነታት ኣይኮነን። ኦኬ። ሕጂ እንታይ ሓሲበ፣ ኣነ ከም ጋዜጠኛ ስለ ዝነበርኩ ምስቲ ስራሐይ ብዝተኣሳሰር ዘጋጥም ዝነበረ ነዚ ዘሎ ኩነታት ከመይ መፂኡኒ ክገልፅ መሪፀ። ምክንያቱ ካብ 91 እዚ ነገር እዚ ዘለናዮ ኩነታት ህዝብና ዘለዎ ሕጂ ካብ ባዶ ዝተበገሰን። ኣነ ብናተይ ኣረኣእያ ኮነ ኢልካ ዝገበረ ፕላን እዩ እዚ። ኲናት ኣንጻር ህዝቢ፣ ቁጠባዊ ኲናት ኣንጻር ህዝቢ እዩ ዝካየድ ዘሎ። ኢንቴንሽንሊ ብመደብ ዕላማ ዘለዎ ንብዙሕ ነገራት። ግን ሕጂ ናብቲ ዝርዝራት ንኣቱ። ኣብዚ ኣብ ኢንተርነት ተኣቲኻ ብዛዕባ ኤርትራ ናይ ቁጠባ ገለ ተልካሲ ብጀካ እዚ ናይ ወርልድ ባንክ ወይ ኣፍሪካን ዲቨሎፕመንት ባንክ ካልእ ኣይትረክብን ኢኻ ሓበሬታ። ምክንያቱ መንግስቲ ኤርትራ ዝኾነ ኣይዝርግሕን እዩ ብዛዕባ ውሽጣዊ ኩነታት። ወላ ውሽጡ ኮንካ ከማን ብኣካል እቶም ሚኒስትሪታት ምስኦም ርክብ ተሎካ ክትረክብ ትኽእል ሓበሬታ እምበር ትረክብ። ሕጂ ኣብዚ ናይ ኤርትራ 2019 ብናይ ወርልድ ባንክ እቶት ናይ ኤርትራ 5 ቢልዮን ነጥቢ ገለ እዩ። 6 ሚልዮን ነጥቢ 5 ቢልዮን፣ ቢ ኤም ዘይኮነስ ቢልዮን። ሕጂ እዚ ቁፅሪ ክትሰምዖ ከለኻ እቲ ኩነታት ናይ ሃገርና ከዓ ኣበይ እዚ ናይ ብሓቂ ስቕ ኢልካ ቁፅሪ ኣብቲ ዓዲ ዘይንፀባረቕ፣ ኣብቲ ህይወት ናይ ህዝቢ ዘይንፀባረቕ እንታይ እዩ እቲ ነገሩ ክትብል ከለኻ ንሱ ባዕሉ መርኣያ ናይቲ ሽግር ናይቲ ሃገር። እቲ ገንዘብ ኣበይ ኣትዎ ኣሎ፣ ናሽናል ባንክ ኣለዎ፣ እቲ ዶላር ዝበሃል ከማን የለን እቲ ናሽናል ባንክ። ሕጂ እዚ ባዕሉ ሓደ ክትሕዘካ ይኽእል እዩ። እንታይ what's going on? ንሕና ኣብቲ ሃገርና ዘሎ ክሌፕቶክራት ሲስተም እዩ ዘሎ። ናይ ሰረቕቲ መንግስቲ ክሕዙ ከለዉ ከምኡ እዩ ዘሎ። ኣብቲ ባንክ፣ ሃገራዊ ባንክ ወላ ዑቕባ ኣብርሃ ኣብቲ ናይ ሪዛይን ናቱ ሕቶ፣ ኣነስ ሚኒስተር ናይ ናቕፋ እምበር ሚኒስተር ናይ ዶላር ኣይኮንኩን ኢሉ ኣብቲ ሓንቲ ላስት ኮንፈረንቴሽን ነበረና። ሕጂ ኣነ ገለ ብዙሕ ሰብ እንታይ ይብል፣ እዚ ኩነታት ድሕሪ ኲናት እዩ ጀሚሩ እምበር ዓዲ ጽቡቕ ተበጊሳ ነይራ ገለ ዝብል። ከምኡ ኾነ፣ ኣነ ካብቲ መጀመርታ ዝዝከረኒ ኩነታት ንሱ ኣነ ሕጂ በቲ ምስቲ ስራሕና ተኣሳሰረ ክገልጽ እደሊ። ሕጂ 92 ኣነ ንሚኒስተር ናይ ሕርሻ ዶክተር ተስፋይ ግርማጽዮን ኢንተርቪው ክገብሮ እኽእል። ኣነ ከዓ ኣብ ሕርሻ ስለ ዝነበርኩ ቅድም ሜተር ኩሎም መሳርሕተይ ሕጂ ይህቡኒ እቲ ፕሮግራም። ሽዑ ሕርሻ መደባት በቲ ኩሉ ክፍልታት ናይቲ ሚኒስትሪ ሕርሻ ትሽዓተ ክፍልታት ነይረን። ናይ ምግራብ፣ ናይ ሓመድ ምዕቃብ፣ ናይ ሃብቲ እንስሳ ነገር ኩሎም ናቶም ዝርዝራዊ ኣሎ። ብዝኾነ ብጠቕላላ 250 ሚልዮን ብር እዩ ነይሩ ባጀት ናቶም። ድሓር ፌዝስ ከዓ ኣብ ሰለስተ ኣርባዕተ ፌዝስ ዝመቃቀሉ። ብዝኾነ ኩሉ እቲ ሓበሬታ ኣኪበ ገለ ኣቕሪበ እቲ ጸብጻብ። ሕጂ ናይ ፎሎ ኣፕ ድሕሪ 6 ወርሒ መጽኡ። ዶክተር ተስፋይ ረኽቦ፣ ፍሩስትሬትድ ክጸንሓኒ። What is going? እንታይ ተረኺቡ ገለ ኢለዮ። ገለ ኢሉ ድሓር ነግረኒ። ሕጂ ምስ ባይ ናው ሲ ናይ ሳልሳይ ርብዒ ክንወስድ ኣሎኬት ክገብሮ ነይሩ እቲ ባጀት ነዛ። እኒ ንስኻ ምስ ኸድካ ክሳብ ሕጂ ኣነ ከይደ ብቕድሚ ትማሊ ገለ ሲ ከይደ ንፕረዚደንት ደንጒኻና ገለ ተበልክዎ ሲ 2 ሚልዮን ሂቦም ሲ ሽዱሽተ ወርሒ ናይታ እቲ ስራሕ ቀዲሙ ክውዳእ ፍርቂ ሓሊፍና ኣብ ሳልሳይ ርብዒ ኢና። 2 ሚልዮን። እቲ በቲ እንታይ ሽሙ ጸዲቑ ዘሎ ኸዓ 250 እዩ። ሕጂ ኣየድልይን ማለት ኣይኮነን። ከም ግቡእ ሕጂ እንታይ እዩ ዝግበር ዘሎ? እዚ ሲ ገንዘብ ተሳኢኑ ይኾነና። ኣብቲ ግዜ ትዝክሮ ዝኾንኩም ቅድሚ እቲ እንታይ ሽሙ እቲ ናይ ኤርትራውያን ረሚታንስ 400 ሚልዮን ነይሩ ናይ ኤርትራውያን ጥራሕ። ሓገዝ ከዓ ተፈላለዩ ካብ ኩሉ ይመፅእ ነይሩ። ሕጂ ናይ ሕፅረት ናይ ባጀት ገለ ክበሃል ኣይክእልን እዩ። ሕጂ እዚ ባዕሉ እቲ ነገር ሲ ከም ናይ ሕፅረት ናይ ገንዘብ እቲ መደብ ክሰለጥ ኣይተደለየን። ሕጂ ካብኡ ሕርሻ፣ ካብ ቅድም ሕርሻ ይኹኑ ዋላ ካልኦት ትካላት ኣብ ገድሊ ከለዉ ምስዘን NGOs ርክባት ነይርዎም፣ ስራሓት ሌላ ስለ ዝነበሮም ሽፍት ገይሮም ናይቲ መንግስቲ ገዲፎም በቲ ናይ ምስቲአን ዝምድኖም ጀሚሮም ባጀቶም በዘን NGOs ክሽፍኑ ጀሚሮም። ጽቡቕ ክኸዱ ጀሚሮም። እቲ ሸፈነ ዝዘከረኒ ናይ ሚኒስትሪ ጥዕና ከመን ካብ ኣብነት 75 ካብ ሚእቲ ናይ ባጀት ናይ ሚኒስትሪ ጥዕና WHO እዩ ዝሽፍኖ ነበረ። ሕጂ እዚ ኩለን ሚኒስትሪታት ፍታሓት ይገብራ ኣለዋ። ኣነ ናተይ መረዳእታ እዚ ከዓ ደስ ዘይበሎ ኢሳያስ ከም ብሓቂ ክብል ደስ ስለ ዘይበሎ 96 እዘን NGOs ይውፃ ወፅአን። ትዝክርዎ ትኾንኩም። ድሓር ኲናት ተቐቢሉ ኣብ ለማናን እዘን NGOs ክምለሳ ተባሂሉ ብዙሕ ምሕት። ሕጂ፣ እዚ ንምንታይ እዛ ዘምፀ ቅድሚ እቲ ኲናት እዚ ከምዚ ኣካይዳን ከምዚ ኣተሓሳስባን ንዝኾነ ነገር ንኤርትራ ክምዕብል ዝኽእል ዝዕንቅፍ ስጉምትታት ብተኸታታሊ ዝውሰድ ነይሩ። ኩሉ ዋላ እቲኦም ኢንቨስተር ክመፁ ከለዉ ኤርትራውያን ካብ ደገ ይመፁ፣ ከምዚ መደብ ኣሎና መፂኻ ንዓቶም ከም ዘይሰርሑ ኩነታት ይፍጠር። ኩሉ ኤርትራዊ ዋላ ድሓር ከም ዝረኣኹሞ ሕጂ ኩሎም ኤርትራውያን ኣብ ዓዲ ዝነበሩ ኩሎም ኣብ ኡጋንዳ ዶ ኣብ ሞዛምቢክ ኣብ ገለ ኩሉ ወፊሩ። ዝኾነ እቲ ዕንቅፋታት ሲስቴማቲካሊ እዩ ዝግበር ነገር። ሕጂ እዚ ናይ ሎሚ ዘሎ ኩነታት ናይ ዳሕመፅና ምምሕዳር ኣይኮነን። እዚ ኲናት እዩ። ኲናት እዚ ህዝቢ ከመይ ጌርካ ተጥንዮ፣ ከመይ፣ ምክንያቱ ሓደ ካብቲ ዋላ ከም ሕካያታት ይኹን ዋላ ብእዝኒ ዝሰማዕኩ ኢሳያስ ሓንቲ ምስላ ኣሎ ዝዝውትራ ብናይ ዓረብ እያ። ጀውዕ ከልበከ ይትበዓክ ትብል። እንታይ ማለት ከልብኻ ክስዕበካ ተደለኻ ኣጥንዮ ትብል። ወላ ይብላ፣ ወላ ካልኦት ሰምዕዋ ኣሎ፣ ኣነ ባዕለይ ሰማዕኩዋ። ሕጂ እንታይ እቲ ሽሙ ሕማም ናይ ስልጣን ናይ እንታይ ሽሙ ዘለካ ነቲ ህዝቢ ንህና ከም ዝሪኦ ዘለና መዓልታዊ ዕላሉ እንታይ እዩ? ወላ ንሕና ሓለፍቲ ዓበይቲ ተባሂልና ከድና ብሪጋ ናይ ጋርዶ ኣብቲ ናይ ዓዋታ ዱካን ዝበሃል ናይ ክቡን ዓንዲ ብርሃን ኣብቲ ኣብ መፅሓፉ ገሊፅዋ ፅቡቅ ገይሩ እታ ናይ ክቡን ኢኮኖሚ ገለ ኢሉ ገሊፅዋ ካልእ ብዙሕ ዝገለፆ ኣሎ። ሕጂ እቲ ኦሪየንቴሽን ናይቲ ወይ እቲ ናቱ እቲ ዝነበረ እቲ ኣንፈት ናይቲ ኣካይዳ ንኤርትራ ንምምዕባል ቀሊል ይኸውን። ምክንያቱ እቲ ሓይሊ፣ እቲ ሃገራዊ ሓይሊ ኤርትራ ዝነበረ እቲ ዝከኣሎ ገይሩ ኸ ሃገራዊ ቻርተር ተገይሩ እቲ ዕላማታትን ገለ ክትረአ ከለካ ጽቡቕ እዩ። ግን ዝዕንቅፎ ከዓ በቲ ይሰርሕ ኣሎ፣ እቲ ዘይደልዮ። ምክንያቱ ክዕንቅፎ ኣብቲ ምጽዳቕ፣ ኣብቲ ምንዳፍ ክዕንቅፎ ይኽእል እዩ፣ ኣብቲ ግብሪ ግን ይዕንቅፎ። ድሓር ማይክሮ ፖሊሲ ተገይሩ። ማይክሮ ፖሊሲ ንጹር ዕላማታት፣ ጽቡቕ ኣካይዳን ሚኒስትሪታት ከዓ ብኡ መሰረት ናተን ማስተር ፕላን ክገብራ ጀሚረን። ነፍሲ ወከፍ ሚኒስትሪ ናቱ ክኢላታት ካብ ደገ ኣማኸርቲ እንዳምጻእካ ጽቡቕ ክኸይድ ነይሩ። ግን እቲ ምክንያቱ እንድሕር እቲ እንታይ ትብሎ፣ እቲ ዓንቃፊ ሓይሊ ስልጣን ዘለዎ ከዓ ክህሉ ከሎ ኩሉ ይጥሕስ። ዋላ ኣብቲ መፅሓፍ ናይ ዓንዲ ብርሃን ኣብ መደባት እቲ ናይ ናሽናል ባንክ ከሎ መደባት ይሓፅፅ፣ የብል፣ ይሳለጥ፣ ገለ ናብ ሓንቲ ዝላ ክገብር መፅኻ ምኹላፍ። ሕጂ እዚታት ሲ ንሎሚ ንሪኦ ዘለና ውፅኢት ናይ ቅድም ዝነበረ ኣካይዳ እዩ። ኣነ ሕጂ ንምንታይ ከምዚ መሊሰ ከቕርባ፣ ምክንያቱ ብዙሕ ሰብ ኣይፈልጦን እዩ እንታይ ሽሙ። ኣብቲ ኤሪ ቲቪ የምፅኡልካ ሓንቲ ስእሊ ካሜራ ኣርሕቕ ኢላ፣ ናይ ሓንቲ 5 ሄክታር ዘይትኸውን ዓዲ ዑመር ትበሃል ጥቓ ተሰነይ፣ ነፍሲ ሓንቲ ፍሬ ንተሰነይ ከመን ኣይብልዓታን። ህዝብና፣ ኣብዚ ህዝብና ከዓ ኣይፈልጥን እዩ። ዓዲ ትምዕብል ኣላ፣ ዓዲ፣ እዚ ናይ ሚድያ ምድንጋር። ዲጋ ኣብ ሓንቲ ዓመት ክትውዳእ ዝግባእ 20 ዓመት ዝወስድ ጋና ገምጋም ስለ ዘይግበር። ሚኒስትሪ ሕርሻ ኣብቲ ሽዑ እቲ ምስቲ ተስፋይ ግርማጽዮን ዝገበርክዎ ተስሞ መደቦም ካብቲ ናይ ሓመድ ምዕቃብ ኣርባዓ ዲጋ ኣብ ዓመት፣ እዚ በቲ ብዙሕ ድሮ ዝኾነ ዲጋ ክትሰርሕ ከኣ ሬኮርድ እቲ ናይቲ ውሕጅ የድልየካ እዩ። ናይ ውሕጁ 30 ዓመት ናቱ ከመይ ነይሩ? ምኽንያቱ እቲ ክጻወሮ ክኽእል ኣለዎ እቲ ዲጋ ነቲ ማይ እንድሕር ናህሪ ኣለዎ፣ ንዑ ዝጻወር ወይ ገለ ክትገብር ኣለካ። ንሶም ሕጂ ነዚ እንታይ ገይሮም? ንሰባት ኣረግቶት ረኺቦም፣ ኣዘራሪቦም፣ ብከምኡ ኣብቲ ዓመት እቲ ምስ መሰናኽል ዝበልኩኹም ናይ ባጀትን ናይ ገለ ካብ 40 ዓመት፣ 40 ዝሓሰቡን 27 ገለ ስሪሖም። ካብተን 27 ሓንቲ በዚ ጋሕቴላይ ዶገሊ ኣብኡ ሓንቲ ቁርጢ ነቓዕ ኣርእያ። እቲ ካልእ ከዓ ዕዉት እዩ ነይሩ። 27፣ 26 በቲ መሰናኽላት። እዚ 30 ዓመታት እዚ ሕጂ ክሳብ ሎሚ ወላ እንታይ ነገር ክንደይ ትሰርሕ? ንሶም በዓል ተስፋይ 100 እዮም ሓሲቦም ነይሮም፣ ግን ምስቲ ዓቕሚ እቲ ዕላማ ናይ ሞሮኮ ከም ሞዴል ወሲዶም፣ ምኽንያቱ ናይ ሞሮኮ ኢንተርናሽናሊስት እንታይ ናይ ሓደ ጎቦታት ዘለዎ ክንዲ ኣብቲ እንገርነ ጊንቶ እዚ ዓቢ ዲጋ ትገብር ኤክስፔንሲቭ ዝኾነ ምስ ብዙሕ ጸገማቱ ናይ ኢሮዥን ናይ ዕንወትን ገለን ካብቲ መበገሲኡ ቸክ ዳም እንዳገበርካ ሓሓጽርካ ሓደ ነቲ ግራውንድ ዎተር ትውስኾ ኣለኻ፣ ነቲ ሓመድ፣ እንታይ ሽሙ፣ ምጉሕጓግ ንክሎ፣ ነቲ ከባቢታት ብዙሕ እንታይ ሽሙ፣ ሪዘርቨር ናትካ ከም ትዕቅብ ይገብረልካ። ሕጂ ኣተሓሕዛ ነቶም ክኢላታት ክትህቦም ከለኻ እቲ ስራሕ ብጽቡቕ ክሕዝዎ፣ እቲ ዓዲ ክትምዕብል ትኽእል ነይራ። ግን እዚ ኩሉ ዕድል ኣይወሃብን ነይሩ። ኩሉ ንሱ ርእይቶ ዝኾነ ኣለዎ፣ ኣብ ኩሉ ክዓንቅፍን ከብልን ንሪኦ ኣለና። እቲ ዝበልኳ እቲ ዓንተቦይ 6 ቢልዮን 5 ናይ 2019 በቲ GDP ፐር ካፒታ ክትሓስቦ ከለኻ ንሓደ ዜጋ ሲ ህዝቢ ኤርትራ 5 ሚልዮን እንተልና ሲ 1300 ገለ እያ ትመጽእ። ኣብ ኤርትራ ግን ይስረፍ 1300 ኩሉ ሰብ ብሓገዝ ናይ ስድራ ቤታት ደገ እዩ ዝመጽእ ዘሎ እቲ ዝናበር። ሕጂ ሲ እቲ ገንዘብ ኣበይ እዩ ዝኸይድ ዘሎ? ፕላን ዝበሃል የለን። ኣብ ኩሉ ሃገራት ምዕባለ መደብ ክትገብር ተኾይንካ ናይ 5 ዓመት፣ ናይ 10 ዓመት እንዳገምገምካ ምዕባለ ከዓ ትሪኦ ኢንፑት ይህልዎ። ኣብቲ ኣብ ዓድና ክንሪኦ ከለና ዝኾነ መደብ ብፕላን ዝቐረበ የለን። ባጀት ዝበሃል ሓንቲ ግዜ ኣብ 2005 እንድሕር ትዝክራ፣ ባጀት ክንደይ ለመነ ከዓ፣ ምኽንያቱ ወርልድ ባንክ ሓደ ዓቢ ሓገዝ ሂቡ ነይሩ፣ ናይ ምንጽያት 200 ሚልዮን ገለ ዝኸውን ናይ ግድን ንዑ ክጸድቕ ተኾይኑ ከዓ ባጀት ኣብ ባይቶ ክቐርብ ኣለዎ። ብክንደይ ጸርጺሩ ተቐቢሎ ሓንቲ ግዜ ባይቶ ተቐሪባ። ባጀት ንሱ፣ ባጀት ዝነፅቀሉ ዝነበረ ባጀት ማለት ከም መደብ ስራሕ እዩ፣ ናይ ምቁፅፃር ከዓ ኣለዎ። እዚታት ከዓ ምስ ኢሳያስ ኣይኸድን እዩ። ሕጂ ኣነ ንምንታይ ብሽም ዝፅቅጥ ዘለኹ? ምክንያቱ እሱ እዩ ነይሩ እቲ ዕንቅፋት፣ ካልእ ሰብ የለን። እምበር ካልእ ሲ፣ እቲ ኩሉ እቲ ካልእ ሰብ ምዕባለ ናይቲ ሃገር ይደሊ እዩ። ንሱ እዩ ግን ክሳብ ሕጂ ከም ትሪእዎ ዘለኹም ዋላ እቲ ኮሮና ምስ መፀ ከማን ሓገዛት ነፂግዎ ንነሱ ግን እዚ የለን። ሕጂ ብርእሰ ዝኾነ እንታይ ሽሙ የለን። እዚ ሰብ ባዕሉ ብዕድሉ እዩ ዝነብር ዘሎ እምበር ናይ ዝኾነ ክንክን የለን። ካልእ ካብቲ መጀመርታ ኣነ ዝጸቕጠላ ዘለኹ እቲ ነገር ሎሚ ዘይኮነስ ካብቲ መጀመርታ ሓደ ኣብቲ ንሕና ኣብ ገድሊ ከለና ዋላ ኣብቲ ብዝካቶም ኣብቲ እቲ ናይ እንታይ ሽሙ፣ ሕርሻ ዓንዲ ሕቖ ኤርትራ እዩ። ምኽንያቱ 80 ካብ ሚእቲ ናይ ህዝብና ምስ ማሕረስ ዝተኣሳሰረ መነባብሮ እዩ ዘለዎ። ዳርጋ ኣብቲ ናጽነት መዓልታት ኣብቲ 91 ወላ ቅድሚ ሜዳ ከም ጅምር ዝነበረ፣ ና ኤርትራ ካብ ስክራሽ ጅምር ዘላ ቀዳምነታት ዝበሃል የለን ተባሂሉ። ሓደ እቲ ቀዳም ከም ዝረኣየኒ ሓደ ካብቲ ዲዛስተር ኣተሓሳስባ፣ ኣዕናዊ ኣተሓሳስባ ዝበሃል። ስክራች እዚ ይትረፍ ንሕና ኤርትራ ድኻ፣ ዋላ እተን ዓበይቲ ሃገራት ፈቲኻ ጸሊእኻ ፕሪዮሪቲ። ምኽንያቱ እንታይ እዩ? እቲ ቁጠባ ሓደ ካብቲ ዲፊኒሽን ናይ ቁጠባ እንታይ እዩ? ቁጠባ ማለት ነቲ ሊሚትድ ሪሶርስ፣ ምክንያቱ ሪሶርስ ኩሉ ግዜ ሊሚትድ፣ ወላ ዓባይ ትኹን ሊሚትድ እዩ ሪሶርስ። ግን ናይ ሰብ ዶማንድ ኣንሊሚትድ እዩ። ሕጂ እቲ ቁጠባ፣ ዲፊኒሽን ናይ ቁጠባ ከመይ ጌርካ ነቲ ሊሚትድ ሪሶርስስ ነቲ ኣንሊሚትድ ዶማንድስ ከመይ ጌርካ ክትዋህዶ፣ ከመይ ንሱ እዩ ትንተርቱ። ሕጂ ነዚ ከምኡ ክትገብር ተኾይንካ ከዓ ፕሪዮሪቲ ክትገብር ኣለካ። ፈቲኻ ፀሊእኻ ናይ ምርጫ ይኮነ። እቲ ክውንነት ባዕሉ ከምኡ እዩ ዝገብረካ። ኣብ ዓገና ካብ ስክራች ንጅምር ፕሪዮሪቲ ዝበሃል የለን። ከመይ ጌርካ ከምኡ ክትብል ትኽእል? እዚ ሕጂ እንታይ ርኤካ እቲ ከምኡ ምባል መን እዩ ከምኡ ክብል? ክኢላ ከምኡ ክብል ኣይኽእልን እዩ። ፖለቲሽን እዮም ከምኡ ዝብሉ ነሩ። ንምንታይ እዩ ከምኡ ዕላምታት ክሳብ ሕጂ ዘይበርሀ? ኣነ ብገና ሕጂ ተኣሳስሮ ከለኻ እዚ ንካል ኣብቲ እዚ ሕጂ ዘሎ ኣብ ኩነታት ናይ ህዝብና መናባብሮ ወላ እቲ ካልእ ናይ ምግፋዕን ገለን ናጽነት ትርጉም ከም ዘይህልዎ ነቲ ዝቃለስናሉ ከም ንጠዓስ ወላ መግዛእቲ ሓይሽ ናብ ዝብል ደረጃ ዝደፋፍእ ኣካይዳ እዩ ዝግበር ዘሎ። ናጽነት ነዚ ድና ተቃሊስና ወላ ምስ ኢትዮጵያ ክንምለስ ይሕሸና ናብ ዝብል ዝደፋፍእ ኣካይዳ እዩ ዝግበር ዘሎ። ንህዝቢ መነባብሮ ከም ዝፈጠሩ ከም ዝጸልእ ጌርካ ነቲ እቲ ቀንዲ ተቃለስናሉ ዕላማ ንዳይቨርት ወይ ኣንፈቱ ንምስሓት እዩ። ከምኡ እኳ እንተዘይኮንሲ ጀስቲፋይ ከም ዝኾነ ምክንያታት እቲ ንሪኦ ዘለና። እዚ ብኣብነታት ኣነ ለኩም ከረጋገፅኩም ስለ ዘለኹ፣ ካብ ዜና ገዲፈ ነረ ናብ ህግደፍ ኣብቲ ሕጂ ትበሃል መፅሄት ቺፍ ኤዲተር ዝሰርሕ ነረ። ሕጂ ብዛዕባ እቲ ናይ ቁጠባ ክንዛረብ ተባሂልና ንሚኒስተር ንግድን ኢንዱስትሪን ዑቕበ ኣብርሃ ኢንተርቪው ከግብሮ ከይድ እዩ ዝዓለሎ። ሕጂ ይብለኒ፣ ይነግረኒ ሓደ ካብቲ ዝነበረ ፍጻሜታት፣ ንኣብነት ኣብ መጽናዕቲ ዝገበሮ ሚኒስትሪ ንግዲ እንታይ ነይሩ? ኤርትራ ሲ ሕጂ ብቐሊሉ ምስቲ ዘሎ ኩነታት ናይቲ ሃገር ሲ ብምንታይ ጌርና ከመይ ጌርና ክንምዕብሎ? ሕጂ እንታይ ተባሂሉ? ኣብ ኤርትራ ተረኣኻ ብናይ ኢንዱስትሪ እንታይ ነይሩ? እዚ ናይ ቆርበት ስራሓት ኣብ ኣስመራ ርኢኹም ትኾንኩም፣ ወላ ዝተፈላለዩ ከተማታት ብዙሓት ኣለዋ፣ ነናእሽቱ ትካላት ገለ። ሕጂ እንታይ እዩ? እቲ ስኪልድ ማን ፓወር ኣሎ፣ እቲ ቴክኖሎጂ ወይ እቲ መሳርሕታት ድሑር እዩ። ሕጂ እንታይ ሓሳብ እቲ ሚኒስትሪ ንግዲ ወይ ኢንዱስትሪ ዘቕረቦ ሓሳብ፣ እዚ ኮቴጅ ኢንዱስትሪ ዝበሃል ኣሎ። ሕጂ እዞም ሰብ ዱካናት ሽዱሽተ፣ ሸውዓተ ወይ 10 ኣኪብካ መሳርሕታት ኣምፂእኻ ሓደ ከም ንእሽተይ ፋብሪካ ጌርካ ከዕብይዎ ብዓይነትን ብብዝሕን። ሕጂ ዕዳጋ ከዓ ፀገም የብሉን። ዋላ ሽዑ በቲ ፕሪሚቲቭ ዓይነት ተመን ዕዳጋ ነይሩ። ሕጂ ብከምኡ ከዓ ዓቢ ትፅቢት ነይሩ። ወርልድ ባንክ ሕጂ 3 ሚልዮን ሂቡ ሓገዝ ነዚ ናይ ኮቴጅ ኢንዱስትሪ ዝበሃል ናይ ቆርበት ስራሓት። ኢሳያስ ከልኪሉ፣ 300 ከይወሃቦም፣ ክሳብ ሎሚ ተዋህቦም ትፈልጡ፣ ብዙሕ እዩ እቲ ብጀካ ኢሳያስ ባዕሉ ኩሉ ኢንጂነር ይኸውን፣ ሕራይ፣ ገለ ይኸውን፣ እዚ ዲጋታት ባዕሉ፣ በዓል ዓዲ ሃሎ ኮፍ ኢሉ ባዕሉ፣ እዚኣ ወስኾ ኣለኒ፣ ገለ ሲሉ ነዞም ሚኒስትር ስራሕ ኣባላት ሚኒስትሪ ዜና 97 ቅድሚ እቲ ናይ ወያነ ብሕቡእ ዝገብሮ ነይሩ፣ በዚ ከባቢ ባድመ ተንቀሳቒሶም ነይሮም። ኣብ ቻምቡቆ ትበሃል ቦታ ሓንቲ ቢንቶ ትስራሕ ነይራ። መን ይፍጽማ? ሰገን ትበሃል ካምፓኒ። ሰገን እዚኣ ብቢልዮን እዚኣ ገንዘብ እቲ መሓዳሪ ናታ ግን ኣውቲስታ እዩ፣ ሻድሻይ ክፍሊ ዝወደአ እዩ። ውራገ ዝበሃል ትፈልጦ ትኾኑ። ሕጂ እዞም ናይ ዜና ትክሩ ናይ ዜና ኣብኡ ንእግሪ መንገዶም ከዱ ንሱ ብጀካ ምጥቃዕ ምውዳስ ካልእ የብሉን። ሪዋ ኣለኹም እዚኣ ኢሉ። ኢሳያስ ባዕሉ ስኢልዋ፣ እ? እዚኣ ታሪኻዊ ሰነድ እያ። ኣብ ኣርካይቭ ኣይትእትዉን እያ። ኣነ ኣብ ገዛ የቐምጠ እየ። ንሱ፣ ኦፍ ኮርስ፣ ንምንታይ ከም ገይሮም እምበር፣ እምበር ኣይቅበሎን ከምዚ። ሕጂ እታ ዲጋ ከዓ፣ ዲጋ፣ እዚ ዲጋ ይኹን ቢንቶ ማለት እዩ። እቲ ቢንቶ ከም ትፈልጥዎ እንድሕር ውሕጅ መፂኡ ሲ፣ ከሕልፎ ኣለዎ ነቲ እንትን። ማይ ምስ መፀ ኣግራብን ገለን ሒዙ ነቲ ፅርግያ በንቂርዎ፣ ነቲ ተእሽሙ ናብ ዲጋ ተቐይራ እታ ቢንቶ። ሕጂ በዓል፣ ኣነ ሕጂ እቲ እዚ ብዙሕ ኣብነታት ሕዚ ኣብዚ ምሰሓብኩም ነርኩም። እቲ ዓዲ ብከምዚ እያ ትካየድ ዘላ፣ ከምዚ ኸዓ ትኸይድ ዘላ። እቲ ኩነታት ኣብዚ ግዜ ተወዲኡ ይብለኒ ኣሎ መዓት። እምበር፣ እዚ ሲ፣ ዘሎ ኩነታት ሕጂ ክገርመና የብሉን። ምኽንያቱ ኮነ ኢልካ ዝገበረ እዩ፣ ናይ ዕንወት ኣካየዳ እዩ። ስለዚ እቲ ህሉው ኩነታት ቁጠባ ኤርትራ ናይ ሎሚ ካብ ቅድም ኣትሒዙ ንከምዚ ትደልዩ ተሰሪሐሉ እዩ። ኣነ ብዛዕባ ምቕጻል ብሓው ጆናታን። Stimulating rapid growth and sustainable development፣ ምንቕቓሕ ቅልጡፍ ምዕባለን ውሑስ፣ ምንቕቓሕ ቅልጡፍ ዕብየትን ምዕባለን ወይ ከዓ ውሑስ ምዕባለን ዝብል ኣርእስቲ ክቐርብ እዩ። ብድሕሪኡ ድማ ኣብ ክልቲኡ ዛዕባታት ምናልባት ዘሎ ርእይቶ ወይ ከዓ ሕቶ ናብኡ ክንከይድ ኢና ማለት እዩ። ጆናታን፣ ማይክሮፎን ንዓኻ። የቐንየለይ። ኣነ ብዙሕ ኣይክዛረብን እየ፣ ምኽንያቱ መብዛሕትኡ እቲ ኣገዳሲ ነጥብታት እዩ እንብሎ፣ ረቋሒታት እዩ እንብሎ ኣብቲ ናይ ቁጠባ ዓውዲ ብዝተፈላለዩ ኣሕዋትና ክግለጽ ስለ ዝጸንሐ ማለት እዩ። ሕጂ፣ እቲ ርእስቲ ዓብዪ እዩ። ነዚ እንተ ደኣ መጽናዕቲ ከተካይደሉ ኮይንካ ኸኣ ኣብ ውሽጢ ኤርትራ ክትህሉ እዩ እቲ ዝበለጸ ማለት እዩ። ኮይኑ ግን ውድዓዊ ዝኾነ ስእሊ ምስሊ ናይ ዓድና ምእንቲ ክህልወና ምስቲ ቁጠባ ከምዚ ሓውና ሰይድ ዘቕረቦ ምንጻፍ ገይርለይ ኣሎ። ካልእ ዝተገብረ መጽናዕቲ ብኤርትራውያን፣ ንዕኡ እውን ተወኪሰ ኣለኹ። ናይ ኣምባሳደር ዓንደብርሃን ኸኣ መጽሓፍ ተወኪሰያ ኣለኹ ማለት እዩ። ስለዚ ብዙሕ ኣይክደግሞን እቲ ነጥብታት፣ ግን እንታይ ጥራሕ ክብል ዝደሊ፣ እቲ ቁጠባ መሰጋገርን ቀጻሊ ዕቤትን እንተ ደኣ ክህሉ ኮይኑ፣ ውድዓዊ ዝኾነ ኩነታትን ባይታን ናይቲ ዓድና ከመይ ይመስል ልክዕ ክትፈልጦ ስለ ዘለካ፣ ግቡእ ስእሊ ክህበና ምእንቲ፣ ንኸምዚ ዓይነት መጻሕፍቲ ጥራሕ ኢና ክንውከስ ንኽእል ማለት እዩ። ርእይቶ ክትህቡ ትኽእሉ ኢኹም፣ ዋላ ሓንቲ ጸገም የብሉን። ደሓር ማለት እዩ፣ ዋላ ሕቶ ክትሓቱ ትኽእሉ ኢኹም። ንቐጽል። ኣብዚ ቅልጡፍ ቁጠባዊ ዕቤት ዘነቓቕሕ ወይ ድማ ዘበራብርሲ እንታይ እዩ? ሕጂ ኤርትራ ሓንቲ ስትራተጂካዊት ሃገር ከም ምዃና ተጠቒሱ፣ ሕብረ ብሄራዊ ዝኾነ ሕብረተሰብ ከም ዘለዋ ተጠቒሱ፣ ክብርታት ናይ ህዝቢ ኤርትራ ተጠቒሱ፣ ምስራሕ፣ ምጽዓር፣ ነብስኻ ምኽኣል፣ ሽግራትካ ምፍታሕ፣ እቲ ክብርታት ናይ ህዝቢ ኤርትራ እውን ኩሉ ክንሪኦ ጸኒሕና ማለት እዩ። እዚ ሕጂ ሰብኣዊ ዓቕምታትን እቲ ናይ ጸጋ ናይቲ ሃገርን ናይ ብሓቂ ኣገዳሲ እዩ። እቲ ቁጠባ እንተ ደኣ ክበራበር፣ ክነቓቓሕ እንተ ደኣ ኮይኑ፣ ብድሕሪኡ ኸኣ ቀጻልነት ምእንቲ ክውሕስ ማለት እዩ። ሕጂ ነቶም ረቋሒታት ክነምጽኦም እንከለና፣ ናይ ብሓቂ ገዚፍ ዝኾነ ቁጠባዊ ዕቤት ኣብ ሓጺር ግዜ ክረጋገጽ ይኽእል እዩ ብኤርትራ። ንቐጻሊ ኸኣ ክውሕስ ይኽእል እዩ ማለት እዩ። መብዛሕትኡ ግዜ እንታይ ኢና ንብል? ግዝኣተ ሕጊ ይሃሉ፣ ግዝኣተ ሕጊ ይሃሉ ንብል ኢና። ሕጂ ግዝኣተ ሕጊ ዋላ ነቲ ቁጠባ እዩ ብጣዕሚ ኣገዳሲ ማለት እዩ። ምኽንያቱ ዋንነት ናይ ንብረት፣ ናይ ዝተፈላለዩ ዋንነት መሰል ክህልወካ ክኽእል ኣለዎ። ከምኡ እውን እቲ ትገብሮ ስምምዓት እውን ሕጋዊ ክኸውን ክኽእል ኣለዎ ማለት እዩ። ምኽንያቱ ሕጂ ወፍሪ ግበሩ፣ ዓድኹም እተዉ፣ ከምዚ ግበሩ ይበሃል እዩ። ግን ብሓቂ ከምኡ ክትገብር ትኽእል ዲኻ? ኣበየናይ ሕጊ ምርኩስ ብምግባር ኢኻ ከምኡ ክትገብር ትኽእል? ኣብ ኤርትራስ ውሕስነት ክኾነካ ዝኽእል ኣሎ ድዩ? ውዕላት ክትገብር እንከለኻ ይኹን ናይ ዋንነት መሰል ክህለካ ድዩ? ብርግጽ የለን ንምባል ጥራሕ ኣይኮነን። እንታይ ደኣ፣ ውሕስነቱ ሲ ማዕረ ክንደየናይ ከም ሓደ ኣውፋሪ፣ ከም ሓደ ዜጋ። እቲ ፖለቲካዊ ምርግጋእ ንብሎ ምናልባት ኣብ ኤርትራ፣ እቲ ኣቃውማ እውን ንባዕሉ ንፖለቲካዊ ቅልውላው እውን ኣለዎ ከብለካ ዝኽእል ኣይኮነን። ምኽንያቱ ናይ ከምኡ ዓይነት መሓውራት የብሉን። ዝተፈላለየ ፖለቲካዊ ኣጠማምታ ዘለዎ የለን ኣብኡ። ስለዚ እቲ ፖለቲካዊ ርጉእነት ኣብ ምዕባለ ክበጽሕ ከሎ እቲ ሕብረተሰብ ካልእ ነዚ ኣተግበርቲ፣ ነዚ ሕጊ እዚ ዝጸደቐ እዚ ኣተግበርቲ ኣካላት ከኣ ክህልዉ ክኽእሉ ኣለዎም ማለት እዩ። እዚኣቶም እውን ብጣዕሚ ኣገደስቲ እዮም። እቲ ፋይናንሻል ሲስተም ናይቲ ሃገር እውን ዝተዋደደ ክኸውን ክኽእል ኣለዎ። ትካላት፣ ዕዳጋ፣ መሳርሒታት፣ ኣገልግሎት ዝወሃብ እውን ናይ ብሓቂ ዝተዋደደ ክኸውን ክኽእል ኣለዎ። ትካላት ሲ ግድን ክህሉ ክኽእል ኣለዎ፣ እንተ ደኣ እቲ ቁጠባዊ ዕቤት ወይ ድማ ክበራበር እንተ ደኣ ኮይኑ ንብሎ ማለት እዩ። ስለዚ እቲ ውፅኢታዊ ፖሊሲታትን ትካላትን ንብሎ ከዓ ኣዝዩ ኣገዳሲ እዩ። ምኽንያቱ ውሕስነት ናትካ ከም ሓደ ኣውፋሪ ድዩ ከም ሓደ ዝኾነ ይኹን ኤርትራዊ ዜጋ ዝኾነ ይኹን ስራሕ ክትሰርሕ ከለኻ ምስ ቁጠባ ዝተኣሳሰር፣ እታ ሃገር ክትዓቢ ይኹን፣ ግድን እቲ ትካልን ትካላዊ ኣሰራርሓን ክህሉ ክኽእል ኣለዎ ማለት እዩ። ውዕል እዩ ኣብ መንጎኻን ኣብ መንጎ እቲ መንግስትን ማለት እዩ። መብዛሕትኡ ግዜ ትሕተ ቅርጺ፣ ብዛዕባ ትሕተ ቅርጺ ብዙሕ ምዝራብ ኣየድልየናን እዩ። ግን እንታይ እዩ ኣብዚ ጥራሕ፣ እዚ ትሕተ ቅርጺ እዚ ዝተፈላለዩ ነጥብታት የጠቓልል። ሓደ ካብኡ እቲ ኣገዳሲ እዚ ጸዓት እዩ ማለት እዩ። ሕጂ ጸዓት ንምንታይ ኣብ ትሕተ ቅርጺ ንሪኦ ዘለና? ቀጻልነት ዘለዎ ክኸውን፣ ንኣከባቢ ዘይሃሲ ምእንቲ ክኸውን፣ ንዕኡ ኣብ ግምት ብዘእተወ ቀጻልነት፣ ብቐጻሊ ከዓኒ እቲ ዕዳጋ ድዩ ዝኾነ ይኹን ዝስራሕ ስራሓት እውን ምእንቲ ከይቋረጽ እውን፣ እዚ ክውሕስ ክኽእል ኣለዎ ማለት እዩ። ብዛዕባ እቲ ኮሙኒኬሽን ቴክኖሎጂስ ብዙሕ ብዛዕባኡ ኣይዛረብን እየ፣ ምኽንያቱ፣ ርዱእ ስለ ዝኾነ ማለት እዩ። እቲ ርዱእ ዝኾነ ደሓን ክሰጉሮ እየ፣ ምእንቲ ንስኻትኩም ከኣ ከተሀፍትምዎ። እዚ ናይ ክኢላታት ሓይሊ ስራሕ ንብሎ፣ መብዛሕትኡ ግዜ፣ እቲ ሰብኣዊ ጸጋታት ናይቲ ሃገር፣ ወይ ድማ እቲ ርእሰ ማል ናይ ዜጋታት እታ ሃገር ኣበየናይ ደረጃ እዩ ዝርከብ? ብግቡእ ትጥቀመሉ ኣለኻ ዲኻ? እዚ ሓደ ወዲ ሰብ እንተ ደኣ ዝያዳ ትምህርቲ ቀሲሙ፣ ዝያዳ ኣፍራዪ ክኸውን ይኽእል እዩ። ዝያዳ ጸጋታት ናይቲ ሃገር ብግቡእ ክትጥቀመሉ ትኽእል ኢኻ። ንነብሱ፣ ንስድርኡ፣ ንከባቢኡ ከኣ ኣዝዩ ኣብቲ ኩሉ ጽላታት ናይቲ ቁጠባዊ ዕቤት፣ ምብርባር ቁጠባ፣ ምውሓስ ቁጠባ ዓቢ ተራ ክህልዎ ይኽእል ማለት እዩ። ካልእ እዚ ናይ መንእሰያት ናብ ስራሕ ክኸዱ፣ ኣፍረይቲ ንክኾኑ ዝያዳ ክትገብር፣ ከምዚ ብትምህርቲ ጥራሕ ክኸዱ ከም ዘለዎም ክትገብር ኣይትኽእልን ኢኻ። ምኽንያቱ ሞያ ይወስዱ ምሽ፣ ብሞያ ገይሮም እውን ናብቲ ዩኒቨርሲቲ ኮሌጃት ከም ዝኣትዉ እውን ክትገብር ትኽእል ኢኻ። ግድን ኣይኮነን ትኽ ኢሉ ኩሉ ሰብ፣ ማለት ኣካዳሚሻን ክኸውን ማለት እዩ። ሕጂ፣ ናይ ሞያ ትምህርትታት እውን እናሃብካ ናይ ብሓቂ፣ በዚ እናሰርሑ ነብሶም እናኣለዩ፣ ንሕብረተሰቦም እናኣለዩ፣ እናገልገሉ ኸኣ ከመይ ገይሮም ናብቲ ቀጻሊ ክኸዱ ይኽእሉ፣ እዚ ኸኣ ክትገብር ትኽእል ኢኻ ማለት እዩ። ኣገዳሲ እዩ። ተሳትፎ ናይ ደቂ ኣንስትዮ ኣብ ስራሕ። ብሓቂ ኣብ ኤርትራ ናይ ደቂ ኣንስትዮ ተሳትፎ ኣብ ስራሕ ማዕረ ክንደየናይ እዩ? ዘቤታዊ ዕዮ ድዩ ዝያዳ ዝወሃበን ወይስ ግዳማዊ ዕዮ? ይኽእላ ድየን ኣብቲ ወዲ ተባዕታይ ኩሉ ክሰርሓሉ ዝኽእል? እዚ ኩላትና ክንምልሶ ንኽእል ኢና። ግን ብሓፈሻ ክረአ ከሎ ማዕረ ዕድል ወዲ ተባዕታይ ከም ዘይረኸባ ንፈልጥ ኢና መስለኒ። ጓል ኣንስተይቲ፣ እዚ ስራሕ ናይ ጓል ኣንስተይቲ፣ እዚ ናይ ወዲ ተባዕታይ ተባሂሉ ዝፍለ ክህሉ ይብሉ ማለት እዩ። ብማዕረ እታ ጓል ኣንስተይቲ ኣፍራይት ምእንቲ ክትከውን፣ ነቲ ሕብረተሰብ እውን ምእንቲ ክትጠቕሞ፣ ተሳታፍነት ናይ ጓል ኣንስተይቲ ብጣዕሚ ኣገዳሲ እዩ። ኣብዚ ኤውሮጳ እውን ክንሪኦ ንኽእል ኢና፣ ብውጽኢቱ ማዕረ ክንደየናይ እተን ዝለዓለ ናይ ደቂ ኣንስትዮ ተሳትፎ ኣብ ስራሕ ዘለወን ሓንቲ ካብአን ኖርወይ እያ። ኣዝዩ ውጽኢታዊ ዝኾነ ስራሕ ከኣ ይሰርሓ ምዃነን ደቂ ኣንስትዮ ጭቡጥ ኣብነት ኣለና ማለት እዩ። ካልእ እቲ ዘላቒ ቁጠባዊ ዕቤት ብኸመይ ነረጋግጾ ንኽእል እንተ ደኣ ክንብል ኮይንና፣ ብሓፈሻ እቲ ትካልን ትካላዊ ኣሰራርሓን እዩ። ግን እቲ ዋኒን ናይ ስራሕ ምፍጣር ግን ዝዓበየ ዕዮ እዩ ማለት እዩ። ንእሽተይ ክኸውን ይኽእል፣ ነቲ ኣዝዩ ህሱይ ኣካል ናይቲ ሕብረተሰብ ዝያዳ ቆላሕታ እናገበርካ፣ ዝያዳ ዕድላት እናሃብካ፣ ከመይ ጌርካ ነዚ ኸኣ ክትዕቅቦ ትኽእል? ግድን ኣይኮነን ተሃኒጹ ዘሎ ትካላት ጥራሕ ኩሉ ግዜ ክቕጽል፣ ቀጻልነት ናቱ ጥራሕ ክወሓስ ማለት እዩ። እዚ ዕድላት እዚ ማዕረ ንኹሉ ሕብረተሰብ ክተብጽሓሉ ክትክእል ኣለካ። ዓበይቲ ካምፓኒታት ዕድል ክትህብ ትኽእል ኢኻ። ንኣሽቱ ቢዝነስ ወይ ድማ ዕድላት እውን ክትፈጥር ትኽእል ኢኻ። እዚ ኸኣ ብኸምዚ እውን ከተውሕሶ ትኽእል ኢኻ ማለት እዩ። እቲ ናይ ማናጅመንት ስኪል ምስቲ ትምህርቲ ዝተኣሳሰር እዩ። ምስቲ ኤዱኬሽን ንብሎ ዘለና ምስኡ ዝተኣሳሰር እዩ። ሸውዓተ ሸሞንተ ዓይነት ስኪልስ ኣሎ ኣብዚ። ብዝተፈላለየ መጠን ግን እንታይ ክትገብሮ ትኽእል ኢኻ? እዚ በብቲ ዓቕሙ፣ በብቲ ሞይኡ እቲ ሰብ ኣብዚ ግቡእ ናይ ስራሕ ዕድላት ከም ዝረክብ ጌርካ ዝያዳ ኣበርክቶ ከም ዝህልዎ ከኣ ትገብር ማለት እዩ። ምኽንያቱ ኣብቲ ስራሕ፣ ናይ ስራሕ ዕድላት ክትፈጥር እንከለኻ እውን ናይ ብሓቂ ነቲ ዝግብኦ ሰብ እንተዘይሂብካዮ እቲ ትደልዮ ዘለኻ እቲ ስራሕ ማለት እዩ ዕዉት ክኸውን ኣይክእልን እዩ። ኣብዚ ደጊመ ኣለኹ ናይ ደቂ ኣንስትዮ ግን፣ ኣብዚ ናይ ሕርሻ ሕጂ ከም ሓደ ሳስተይናብል ወይ ድማ እዚ ዘላቒ ዕቤት ብኸመይ ክነረጋግጾ ዝብል ክንብል ከለና፣ ኣብ ቁጠባ ከምዚ እቶም ኢኮኖሚስት ካብ ኣምባሳደር ዓንደብርሃን እዚ ዲሚኒሽን ሪተርንስ ዝብል ንፈልጦ ኢና መስለኒ። እንታይ ማለት እዩ? ብሓንቲ ትራክተር ጌርካ ትሓርስ ትኽእል ኢኻ። ብክልተ ትራክተር ጌርካ ትሓርስ ከለኻ፣ ቅያራት እንድሕር ሃሊካ ኮይኑ ኸዓ ዝያዳ ዕዉት ትኸውን ማለት እዩ። ሰለስተ ኮይኑ ኸዓ ከምኡ። ሕጂ ኩሉ ግዜ እቲ ቁጠባ ብሓንቲ ትራክተር ክትሓርስ ከለኻ ካብ ባዶ ዓብዪ ዓወት ከም ዘርኣኻ እዩ ዘርኢ ማለት እዩ። ግን እቲ ቀጻልነት ናቱ ክትሪኦ ከለኻ፣ ምስ ካልኦት ክተወዳድሮ ከለኻ፣ እቲ ፐርሰንተጅ ምናልባት ዝለዓለ ክመስል ይኽእል እዩ። ብተግባር ግን፣ ብግብሪ፣ ክንዲ እቲ ዕቤት ነቲ ሕብረተሰብ ክልውጥ ዝኽእል፣ ዕድላት ክፈጥር ዝኽእል ኣይኮነን ማለት እዩ። ስለዚ ቀጻልነት ምእንቲ ክህልዎ፣ ብዘመናዊ ሕርሻ፣ ብዘመናዊ ዝኾነ ትካላት እናገበርካ፣ እቲ ዕቤት ከኣ ቀጻልነት ሃልይዎ ኩሉ ግዜ እናተዓጻጸፈ ከም ዝኸይድ ከኣ ትገብሮ ማለት እዩ። ስለዚ እዚ ኸኣ ኣዝዩ ኣገዳሲ ነጥቢ እዩ ኣብቲ ዕቤት ናይቲ ቁጠባ ምዕቃብ ማለት እዩ። ተሓታትነት ዘለዎ ምሕደራ፣ እዚ ሕጂ ንኹላትና፣ ከምዚ ብዛዕባ ቤዚክ ዝኾነ ነገራት እየ ዝዛረብ ዘለኹ። ምኽንያቱ እንታይ እዩ፣ ወላ እቲ ቁጠባስ ሕጂ እንታይ ኢና ንሰምዕ ዘለናስ? ኖ፣ እቲ ዝነበረ ካልእ ፖለቲካዊ ሽግራት ተወዲኡ እሞ ሕጂ ቁጠባ ከምዚ ክንገብረ። ኖ፣ ኖ፣ ቁጠባሲ ግዝኣተ ሕጊ ከይገበርካ ከተረጋግጾ ኣይትኽእልን ኢኻ። ማዕረ ዕድላት ናይ ወፍሪ ከተረጋግጽ ኣይትኽእልን ኢኻ። ናይ ብሓቂ እቲ ግዝኣተ ሕጊ ኣብ ተግባር ከይወዓለ ማለት እዩ። ኣብዚ ሕጂ ውጽኢታዊ ወይ ድማ ሓያል ዝኾነ ናይ ህዝባዊ ምምሕዳራት የድልየካ። ከምኡ እውን ግሉጽነት ኣገዳሲ እዩ። ምናልባት መብዛሕትኡ ግዜ ከምዚ ብዛዕባ እቲ ኢንዳስትሪ ኢንቫይሮንመንት ክንብል እንከለና ሲ፣ ነቲ ዓሚል፣ ነቲ ዝቕርብ፣ እቶም መሻርኽቲ፣ ከምኡ እውን ተወዳደርቲ ማለት እዩ። እዚ ናይ ምፍጣር ዕድላት እውን ብርግጽ ኣገዳሲ ይኸውን ማለት እዩ። ምኽንያቱ እዚኣቶም ዕድላት ሂቦም ክሰርሑ ተሓታትነት ከኣ ናይ ምፍጣር ነቲ ዘለዉ ምሕደራ ንክኸውን ከኣ ኣዝዮም ሓገዝቲ ይኾኑ ማለት እዩ። እዚ ዕድላት እዚ ምፍጣር ከኣ ኣዝዩ ኣገዳሲ ይኸውን። ኣብዚ ክፉትን ውጽኢታውን ዝኾነ ዕደጋታት ምፍጣር ከኣ ነቲ ቁጠባ ከኣ ቀጻልነት ንኽህልዎ ወይ ድማ ክዕቀብ እቲ በጺሑ ዘሎ ምዕባለ ይሕግዝ እዩ ማለት እዩ። ምናልባት እዚ ዋኒን ስራሕ ምፍጣር ኣቐዲምና ርኢናዮ ኢና፣ ግን እቲ ዕድላት ሂብካዮ ክብገስ ይኽእል እዩ። ቀጻልነት ክውሕስ እንተ ደኣ ኮይኑ ኸኣ ንዕኡ ዝያዳ ከተሐይሎ ኣለካ ማለት እዩ። ናይ ምውድዳር ዕድላት ኣብ ማለትሲ ተወዳዳሪ ዝኾነ ዕዳጋ ክትፈጥር ምኽኣል ብጣዕሚ ኣገዳሲ ይኸውን። ኣብዚ ሕጂ ምናልባት ካልእ እኮ ከም ነጥቢ ክትሕዝዎ ትኽእሉ ኢኹም፣ ግን ሓደ ናይ ደገ ፍልጠት ወይ ድማ ናይ ደገ ዓቕሚ ምእታው ዝብል ብጣዕሚ ኣገዳሲ እዩ ማለት እዩ። ኣብዚ ሕጂ ክትእቱ ከለኻ ብቐረባ ኣብቲ ከባቢኻ ዘለዎም ዓቕሚ ሰብ ወይ ድማ እቲ ፍልጠት ንዕኡ ክትርኢ ትኽእል ኢኻ፣ ካብ ርሑቕ ከኣ ከተምጽእ ትኽእል ኢኻ ማለት እዩ። ግን ግቡእ ዝኾነ መጽናዕቲ፣ ጽጹይ ዝኾነ መጽናዕቲ የድልየካ እዩ፣ ነዚ ክትገብር ተደኣ ኮንካ ማለት እዩ። ስለዚ እዚ ኣውትሳይድ ናውሌጅ ኢንቨስት እንተ ደኣ፣ ኢምፖርት እንተ ደኣ ክትገብሮ ኮይንካ፣ ናይ ብሓቂ ከምዚ ምስቲ ሕብረተሰብ ዘይፋለጥ፣ ነቲ ክብርታት ዘይፈልጦ ጌርካ ብምእታው፣ ነቲ ተራእዩ ዝነበረ ዕቤት ክትዕቅቦ ኣይትኽእልን ኢኻ። ነቲ ሕብረተሰብ ዝፈልጦ ናይ ብሓቂ ኣገዳሲ እዩ፣ ዋላ ካብቲ ከባቢ ክመጽእ እንከሎ ውጽኢታዊ ክኸውን ይኽእል ማለት እዩ። ወዲኤ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ።